راديو إرنا راديو إرنا كاب كتما باريس محلالة بإرتاوين غازيتنياتا زدالو نتا راديو مس راديو إرنا يخم زلكم زغبركم سمعتنا ازي سومناوي فتصاميتاتيو أبناي سنبت فتصاميتات كاب مغلين أبا ديساباز تبقشو جياشو أب معرفون فرتي اللو أبانقا كم زتاعقتو مع كنازينا كل تقراي حبيرن قالي كابتوم جياشو قولعو دك انستيون أرقاويان نزركبوم دحري داقماي مجمار نايما قوعزيانا فرتي كابا ديسابا نام مغلا زاتو مقانومين اتن مع كنازينا وغيسن بزي كازي كابا ديسابا نام مغلا تبقشو جياشون تعقيتوم كم زلو يتملكتو اتوم جياشو تكيت قوريتوم كبقعو كاب شدشت ترت حيزو أبتو معرفون فرتي استعقتلو مغنيات أي تقلزن من قداير إثيوبيا بزعبا زيب مع كنازينا كل تقراي زغربه وقصا زملكت زخونه حبريتا أيهابن ناستات كل تعمتات تقاريتو تصنحي كابنا بن أديس أبا مقلي زكايد ناي مقعزيا بالراتات بعسران شمونتن تحساس داقم كاب جمر أو وشتي تشعت معلتاتيو كم زعينة مسنخل كم زقات أمو زقل الزلو دحرتي أبا كل التحدار كل التشحن اسران كل التن أبا دوب أفريقيا كتما بريتوريا استخدم السمع أب تقراي زركب كم معرفون فرتن تيليكومينيكيشن زا مسألة تكالات أب تحتي قوصر فدرالاو منقستي أتيو برزيدنت دوب سودان سالفاكير ميارديت بلقاح تشاينا نزدهانت حدش ترقيا بعسر سلسة حساس أب زمر غلوز نبر أوان هاقراو مزمور إنها تزمري أب سري ومشانو سيعبو شدش تقازيت أنياتات منقست تأسيروم برزيدنت كير أبتي أزز سراويت سبسلطان منقستي دبلوماسياتن كالو تعدماتن أب ترغبلو بتلفزيون بغت تازم حلالف زنبر مدبيو أب سريو ناشنن كالو ترايو نتي برزيدنت بغتا تقدح زنبرات كاندي كاميرا أب سريو كشين دحر مجمارو مازنا ناب كال أكوان تقنعت نتي كساب زقوان زي أزرارا بخوينو زغتسل زلو فتسامي قنا كتحابو أي كالتن نتي كستت زاقيت وقعو مقلец زيهابلو منقست دوب سودان أب تقاتامي نزل تساتفو شدشتا غازيتنياتاتن سألتن كم زأسروم أب نيويورك زمدبرو كوميتي متباق غازيتنياتات بشوعات تطري أب زرقوح مقلцي أرقاقيتو أتي ود 71 عامت زغوني برزيدنت ناي فحنيا رخصي كم زلون بسنكو دما شنتو كوزاتر كم زي كألانيوم زتفلالي وغانات هاجر قمتاتهم زهبو أب كل التشان 11 كاب السودان تفليا ناس هاجر نزخونت دوب سودان نازي زحلفي 11 عامتات زمرحي برزيدنت سالفاكير ميارديت كساب شنتو مقوص أرسن نايتعنا صقمنا هلو نحكمنا ونتغوني نجيزيو سلطانو نمكتلاتو كسغاغر زي كاللو مغنيات كاب ملكن سسع عبللا سلطانن زتبقس مخانو اتوم وغنات اب زقربو زلو كتعات يتقسو منقستي إيران مستي مسمسل دك انستيو تتحيزو كور حمس كرم استخايدي تقامو استأسرو كل تيزيقاتاتو بشوعة تطري بموت كاتسعو أتم محمد مهدي كارامين سيد محمد حسين استبالو كل التزيقاتات إيران أب مبتانتي تقامون استوافره حد أبال حيلتات ستا كاتلكم زبل كسيو قريب لهم انطواني منقستي إيران أتم كل التزيقاتاتو كم زعينت كس مغرابون بموت مغصعون نيكالوت كم مفرار حيوز تكامول الزلو كبلو تتابغتي سبعو مسلات وغيسهم أتاقرا قديمة نكل التزيقاتاتاون بتمساسالي كتحنقوم كلا مستي استقايدة تقامو تتحيزو بحفشا نعسر تشدشت سبات بموت كقطعو كم زوا السنة يقلت اتا مس معرباوي علمن مشارقتومن ام فتات تركب إيران زيغاتاتا بمحنقة المقطعة نتوسخت سقطي أقاليعوا يركب محسا أميني استبالت قوال 22 عامت منسي بقبو أي تقول ببكن بزبل ببوليس تتحيزا أبك أيدين كلا دحر بماتا أب مسكرم كل تشان 22 أملات هاجر مسمسل دك انستيو بزت أساسر هزباوي تقامو مكيادو أيرسعن اتنحيالو سامنتا زغصله هزباوي تقامو مبزحتهم تساتفتو من اسيات مسمغانهم اتا بحلف اسلاماوي شريعه محدر هاجر لوط يزدلي ولدو كم زلوا زنفت مغانيوم زتفلالي وغنات تنتانتاتهم هيبم مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو اب نايسوني فتصاميتات أب جرمن كتماجيسن أب زركب معرفو بابور بسلسة طري أمونغ إرتراوين أب ستلعلم باقارو حد إرتراون خالي إرتراو بخرا كبير قدات كم زبط حلو بوليستا كتما حبيرو أبتي أب كواب فرق معالتاس دوغوها رباسي ود 20 عمت إرتراوي بخرا توقيو ناف هوسبيتال كمستوستس تغاسا بوليس نتمت كعتي زفت سما كالي إرتراو دما يهدن مهلاو أفليتو
بخارا استوقع إرتراوي أب كفل هوتوت رديئت نايت هوسبيتال متبحت تجيرلو بهيوت كمزلو كانت تتحبر كبيد قدات بتسحيو خمزلو تقليتو بوليس جيسان نتمتقعت زفت سما طرطرا مركب هزبغ تحابرو صوعي تقريب الله كتما جيسان أمونغو دقفت سرعة قدفن أنصارت سرعة زقاوم من السياتن متفنان كالرأيلا تسنحيو يخون مبر تنكتست العلم باقارون تفتي مزلون ايكارا متقعت بزملكت بوليس زرزر حبريتا ايهابولون أقدمو أب كندا كواب كالغاري أب علة لدت فرنجي وشوقتنا حد إرتراو من السيز قتل إرتراوي كساب زوانزي يهدن كمزلو يفلت أب صومال كاب كل تشحن شدشنات حيزو برتاو قونت زكايد زلون كاب كل تشحن عصرت حدن دما مثل قاعدة بوق عز حبرنا الشباب نمجمر أوانو زتيت قلب مهلاو فدرالو من قستيب شوعة تطري قليتو يخون مبر زيقاتات صومال زخونو ولك أبالات الشباب دأمبر تشبراو قجل لمس من قستنا مزراب عدل كم زيبولو مكتل منيستر مكلخال صومال عبد اللطيف قاسم حبيرو الشباب بخلت قجلتات زقومة يزبالت مكتل منيستر اتحادب وصعتنيات زقومة كخون كلو اتكال ايدما زيقاتات صومال زلو يكبل أسميرلو نسو بزهابو مجلس مسرت فدرالو منقستي من زيقاتات صومال نايم الزراب دليت كلوان كلو اتوم وصعتنيات قنا نبتزمت ولو عدتات من بلاس انتزي كوينو زوهابو معدل كم زيلا أرديو الشباب مس منقست نايم الزراب دليت كم زلو زقلت زلو أبدوا مأكل زوار شبالي حلو القابا بستبهالو قشات متقعت بزكايد زلو كزيو بنفرتن درونات أمريكا بعقاب سلام سراويت حبرة أفريقيا أن تدقفوا قبل على الشباب متأنا سفيح متقعت خفيتو زركب منقس الصومال حيالو كبابيتات تقطع تصيرو مهلاو ويقلت أب إرترا أب تعليم تتنحو أسات حموش شحوة تهدرات ناب صومال تمليسهم أب توفري كم ستأنبرون سراوي الصومال أفليتو صومال لابز عمت زي كاب الشباب حرقت كون يخبل بريزيدنت تهجر حسن شيخ محمود زحلف سومون قليتو حبرة إوروبا مش شفتنت بحر تتحاحزو أبقيح بحرن كل ما يباب إلمان دابن زوافرو حيل بحري نتوسخ كل التعامتات كغتصل وسينو اتكاب كل تشحن شمونتنات حيزو أبت كل ما يتوافرو زتصنحة أتلانتا استسمي سرحيت حيل بحر حبرة إوروبا ولقوا أبقماقم صومال زر أزنا برامج واي مراخب أبزقوان زنتزيل مسلو كونتا زوارن أفريقيا بمزماديو نتوسخي كل التعامتات كتصنح مخانو أفليتو زلو وتهدراو بحرية حبرة إوروبا زوصو مجلتي أب تخساب سالسان حدن تحساس كل التشحن إسران 4 أب كل ما يتقرن أفريقيا أزتسان حلو كل التعامتات وحسنت نقدوين مراخب أب محلاون نربحاتات تحبرة زتصابق سقومتات أب مكتأن كنتقف مخانو تقيسو عمتاوي بقمقام أسات 10 شحن نقداو مراخب زملالو سلوك أيح بحري بسنكي ترئيو شفتنت بحرنج ويا مراخبن أب حدقا مسمو داقو اتنز مسمر بزيادة زتك أمالو كم حبرة إوروبان أمريكان زعمسلا هاقرات فوليس الرحيتات حيل بحر بمقام أب تكل ماي مراخب كوينا توافرا يركبا أبزقوانزي اتي كاب قماقم بحر صومال زر أزنبرا شفتنت بحرن مجواي مراخبن نابزيرو وريدو كانتلو ازن هاقرات قنا أب تكل ماي زوافرهم حيلتات كوس خاد أمبر كوكدلا أي ترعيان مس راديو إيراناكم زلكم زخبركم سمعتنا ازي سومنا في التساميتاتيو أمناي سولس في التساميتات ኤርትራ ናብ ንጡፍ ኣባልነት ዞባዊ ውድብ መንግስታዊ በይናዊ በዓል ስልጣን ወይ ኢጋድ ንኽትምለስ ፕረዚደንት ኬንያ ዊልያም ሩቶ ዲፕሎማስያዊ ጻዕርታት የካይድ ከም ዘሎ መርበብ ዜና ዘኢስት ኣፍሪካን ገሊጹ እቲ መርበብ ዜና ንምንጭታት ዲፕሎማሲ ምጥቃስ ብሸሞንተ ጥሪ ኣብ ዘርግሖ ጸብጻብ ኣብ ወንበርነት ኢጋድ ክርከብ ትጽቢት ዝግበረሉ ዘሎ ፕረዚደንት ኬንያ ኤርትራ ትኹን ካልእ ኣባልቲ ዞባዊ ውድብ ክትንጸል ዘይኮነ ጸገማት ብምዝራብ ክፍታሕ ኣለዎ ዝብል ተበግሶ ወሲዱ ምህላው ኣረድዩ ኤርትራ ካብ 1993 ኣትሒዛ ኣባል ኢጋድ እኳ እንተኾነት ምስ ሙላዕ ናይቲ ኣብ 1998 ክሳብ 2000 ምስ ኢትዮጵያ ዝተኻየደ ኩናት ኣባልነታ ኣደስኪልያ ጸኒሓ እታ ሃገር ክሳብ ዝእዋን ኣባልነታ ሙሉእ ብምሉእ እኳ እንተዘይኣልየት ንጡፍ ኣበርክቶ ግን ኣይጸንሓን ኢትዮጵያ ጅቡቲ ሱዳን ደቡብ ሱዳን ሶማል ኡጋንዳን ኬንያን ዝኣባላቱ ኢጋድ ኣብ ዘካይዶ ዞባዊ ዋዕላታት ባንዴራ ኤርትራ ትስቀል እኳ እንተኾነት ወኪል ኤርትራ ግና ኣይሳተፍን እዩ ኣብ ስልጣን ካብ ዝመጽእ 100 መዓልታት ኣውፂሩ ዘሎ ፕረዚደንት ኬንያ ዊልያም ሩቶ ኤርትራ ናብ ንጡፍ ኣባልነት ኢጋድ ክትምለስ ጥራይ ዘይኮነ ኣብታ ዋናዊ ስልጣን ኣብ ወንበርነት ኢጋድ ሒዛ ዘላ ሱዳን ንዘሎ ፖለቲካዊ መስርሕ እውን እጃሙ ከበርክት ከም ዘለዎ ይዝኣምን እቲ ፕረዚደንት ኣብ ዝሓለፈ 3 ወርሕ ናብ ኢትዮጵያ ኡጋንዳ ታንዛንያ ግብፂ ዴሞክራሲያዊት ሪፐብሊክ ኮንጎ ደቡብ ሱዳንን ኤርትራን ወግዓዊ ናይ ስራሕ ምብጻሕ ብምክያድ ምስ መራሕተን ኣብ ዞባዊ ጉዳያት ተመያይጡ እዩ
ማእከላይ ቤት ጽሕፈቱ ኣብ ጅቡቲ ዝኾነ ኢጋድ ብዋና ጸሓፊ ዝምራሕ ዞባዊ ውድብ ኮይኑ ኣባላት ሃገራት በብዓመትየን ናይ ኣቦ ወንበርነት ስልጣን ዝርከባ ኤርትራዊት ኦሎምፒካዊት አትሌት ራሄል ዳንኤል ብዓርቢ 6 ሰንበት 8 ጥሪ ተደራራቢ ዓወት ምሕፋዝ ጎብለል ውድድር ጉያ ሞሮር ኮይና ንሳ ኣብቲ ሳን ጆርጂዮ ሱ ሌግናኖ ኢጣልያ ብዓርቢ ተሳለጠ መበል 66 ውድድር ጉያ ሞሮር ካምፓቺዮ ኢንተርናሽናል ንመወዳድርታ ብምምላጽ ናይ ዓመተ 2023 ፈላሚ ዓወታ መስጊባ ኣብ ዝሓለፈ ዓመት ኣብ ተመሳሳሊ ቦታ ካልኣይ ደረጃ መሓዝ ኣብ ፖዲዮም ሓኺራ ዝነበረት ራሄል ነዚ 6 ኪሎ ሜትር ርሕቀት ሸፈነ ቅድድም ብ19 ደቂቕን 10 ካሊእታትን እያ ዓሚማቶ ራሄል ኣብ ርእሲ እዚ ብቅድሚ ትማል ሰንበት ኣብ መበል 79 ውድድር ጉያ ሞሮር ኤሌጓር ዡዋን ሞግሬዛ ስፓኛ ኣብ ዘቃንዕቶ ቅድድም ቀዳመይቲ ምውፃእ ቅድሚ ሳልስቲ ዝረኸበቶ ዓወት ክያሰሰን ከሎ ደጊማ ኣተርኒዓቶ ንምኩራት አትሌታት ረቲዓ ውሽጢ 3 መዓልታት ተውላ ዓወታት ጨበጠት ውልዶ መንእሰይ ራሄል ድሕሪ ናይ ሰንበት ዓወታ ብዛበቶ ቃል ሙሉእ ኣተኩራ ናብቲ ዝመጽእ ወርሒ 18 ለካቲት ኣብ ኣውስትራልያ ዝካየድ መበል 44 ሻምፒዮን ውድድር ጉያ ሞሮር ዓለም ምዃኑ ገሊጻ حورات إمارات عرب تمهارو مباطان كالاين درجة أبيات تمرتي نايهوداوያን ኣብ እዋን ካልኣይ ውግእ ዓለም ዝወረዶም ግፍዕታት ዘዘንቱ ፍጻሜታት ወይ ሆሎኮስት ክመሃሩ ሙሳና ንመግለጺ ኤምባሲ ተሃገር ካብ ኣሜሪካ ምጥቃስ ኣሶሺየትድ ፕሬስ ሓቢሩ ይኹን እምበር ብዛዕባ ተሃገር ወሲዳቶ ዘላ ንካሪክለም ወይ ስርዓተ ትምህርቲ ዝልውጥ ስጉምቲ ብዝምልከት ብመንግስቲ ዝተዋህበ ወግዓዊ ሓበሬታ የለን እታ ብሸውዓተ መሻይኽ ዝመሓደራ ግዛኣታት ዝቆመት ሕቡራት ኢማራት ዓረብ ካብ ነሐሴ 2020 ጀሚራ ምስ እስራኤል ዝምድና መስሪታላ እዘን ክልተ ሃገራት ኣብ ዲፕሎማሲ ቁጠባን ንግድን ከምኡን ጸጥታ ዘተኮረ ምትሕጋዝ ከካይዳ ሓያሎ ስምምዓት ከቲመን እየን ተምሃሮ ሕቡራት ኢማራት ዓረብ ነቲ ንኣይሁዳውያን ኣብ እዋን ካልኣይ ኩናት ዓለም ብስርዓተ ናዚ ናይ ጀርመን ዝወረዶም ግፍዕታት ወይ ሆሎኮስት ኣብ ዓውደ ታሪክ ክመሃሩ ዘገድድ ስርዓተ ትምህርቲ ምትእትታዋ ኣብ ሓያሎ ሃገራት ዓረብ ኣዘራራቢ ኮይኑሎ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ኤርትራ ንዝሓለፈ ኣስታት 25 ዓመታት ልሙድ ተርእዮ ኮይኑ ዘሎ ነዊሕ ሰዓታት ዝቕጽል ምቁራጽ ኤሌክትሪክ ንመሰረታዊ ኣገልግሎትን ዕለታዊ ናብራ ናይቲ ህዝብን ዓንቂፉ ምህላው ሬድዮ ኤረና ዝተወከሰቶም ነበርቲ ከተማ ኣስመራ ሓቢሮም ኣብ ጸልማት መንባር ለሚድና ኢና ዝበሉ ቶም ኣብዚ እዋን ዝናብ ኣዲስ ኣበባ ጌሾም ዝርከቡ ነበርቲ ኣስመራ ብሰንኪ ኣገልግሎት ኤሌክትሪክ ዘይምህላው ካብቲ ኣብዚ እዋን እዚ ኣብ ዓለምና ብቕልጡፍ ዝመሓላለፍ ዘሎ ሓበሬታ ድሕሪት ተሪፍናሉና ክብሉ ኣስሚሮምሎ ኣገልግሎት ኤሌክትሪክ ከም ምድላው ዕለታዊ መግብን ብቴሌፎንን ካልእን ዝካየድ ማሕበራዊ ርክባትን ዝኣመሰለ መሰረታዊ መሰላት ዜጋታት ንምርካብ ዝሕግዝ ክነሱ ኣብ ኤርትራ ግና መብራህትን ውሱን ሰዓታት እኳ እንተተረኺቡ ከም ሓለፋ ዝተዋህበና ኮይኑ ይስምዓና ክብሉውን ኣረዲኦም ኣብ ርእስቲ ዘሎ ከቢድ ናይ መነባብሮ ጸገማት መሰረታዊ ኣገልግሎታት ኤሌክትሪክን ማይን ዘይምህላው ህዝቢ ኣብ ዕለታዊ ገልጣዕታዕ ተጸሚዱ ናብ ካልእ ከቆም ኣብ ዘይክእለሉ ደረጃ ወዲቑ ምህላው እቶም ነዚ ሓበሬታ ዝሃቡ ነበርቲ ከተማ ኣስመራ ኣብ መወዳእታ ደምዲሞም ኣብ ኤርትራ ንልዕሊ 25 ዓመታት ዝቐጸለ ከቢድ ጸገማት ኣገልግሎታት ኤሌክትሪክን ማይን እኳ እንተሎ መንግስቲ ብዛዕባ መሰረታዊ ምዕባለ ሓንቲ ሃገርን መሰል ዜጋታትን ዝኾነ ኣገልግሎታትን ገጢሞ ዘሎ ብድሆታትን ብዝምልከት ንህዝቢ ሓበሬታ ከም ዝህብ ይፍለጥ ብፍላይ ኣብዚ እዋን ዝብ ደረጃ ዓለማን ጸላሊሙ ዘሎ ዋሕዲ ቀረብ ፀዓት ሓያሎ ሃገራት ኣብ ኣጠቓቕማ መሰረታዊ ኣገልግሎታትን ናህሪ ዋጋታቱን ብዝምልከት ንህዝበን እዋናዊ ሓበሬታ ኣብ ዝባሉ ዘለዋ ግዜ መንግስቲ ኤርትራ ከም ልማዱ ስቕታ መሪጹ ይርከብ ኣብ ሱዳን ሲቪላዊ ናይ መሰጋገሪ መንግስትን ሙቃም ኣብ መንጎቲ ብዕልዋ ስልጣን ቢሒቱ ዘሎ ሰራዊትን ንሰልፍታት ውድባትን ሲቪካውያን ማሕበራትን ዝወከሉ ፖለቲካውያን ሓይልታትን ናይ መወዳእታ ዘተ ይካየድ ምህላው ተገሊጹ እቲ ኣብ 9 ጥር ዝጀመረ ናይ መወዳእታ ዘተ እቲ 20 ጥቅምቲ 2021 መሻርክቱን ዝነበረ ሲቪላዊ ወገን ብምእላይ ስልጣን ቢሒቱ ዘሎ ብጀነራል ዓብደልፈታሕ አልቡርሃን ዝምራሕ ወተሃደራዊ ጉጅለ ክእለን መሰጋገሪ መንግስቲ ብሲቪላዊ ወገን ጥራይ ክቐውምን ኣፍ ደገ ዝኸፍት እዩ ن30 ዓመታት ንሱዳን ዝመርሐ ጀነራል ዑመር አልበሽር ኣብ ሚያዝያ 2019 ብህዝባዊ ናዕቢ ካብ ስልጣኑ ምስተኣለ ብሰራዊትን ንሲቪል ዝወከሉ ፖለቲካውያን ሓይልታትን ዝቆመ መሰጋገሪ መንግስቲ ነታ ሃገር ናብ ዲሞክራሲያዊ ስርዓት ከሰጋግራ ተፅቢት እኳ እንተተነብረሉ ኣብ ዓመትን መንፈቕን ወታደራዊ ጉጅለ ዕልዋ ብምክያድ ስልጣን ቢሒቱ ጸኒሑ
ሱዳናውያን ሲቪላዊ መንግስቲ ክቀውም ንኣዋርሕ ብዘካየድዎ ተቃውሞን ኣህጉራዊ ማሕበረሰብ ብዝገበሮ ፀቕጥን ወተሃደራዊ ጉጅለ ስልጣኑ ንሲቪላዊ መንግስቲ ከረክብ ብዝወሰኑ መሰረት ኣብ 5 ታሕሳስ ምስ ፖለቲካውያን ሓይልታት ዳግማይ ዘተኻካየድ ጀሚሩ እቲ ወተሃደራዊ ጉጅለ ኣብቲ ዕለት ብዝኣተዎ መብፅዓ ድማዩ ስልጣኑ ንሲቪላዊ መሰጋገሪ መንግስቲ ንምርካብ ካብዚ ሳልስቲ ጀሚሩ ናይ መወዳእታ ዘተ ዘካየድ ዘሎ ኣሜሪካ ንሰራዊት መንግስቲ ሶማሊ ንምድጋፍ ኣስታት $9 ሚልዮን ዝዋግኡ ወተሃደራዊ ንዋት ከም ዘበርከተት ኤምባሲ ኣሜሪካ ካብ ሞቃዲሾ ኣፍሊጡ እቲ ብ8 ጥሪ ዝተበርከተ ወተሃደራዊ ሓገዝ ኣሜሪካ ኣብ ሰራዊት ሶማሊያን ቢራቶ ዘላ እምነት ዘርእዩ ክብል ሚኒስተር ምክልኻል ሃገር ዓብደልቃድር መሐመድ ኑር ኣሚቱ ዝርዝር ናይቲ ኣሜሪካ ንሶማሊ ዘበርከተቶ ወተሃደራዊ ንዋት እኳ እንተዘይተጠቕሰ ኣፅዋርን ድሩዓት መካይንን ከም ዝርከቦ ኤምባሲ ኣሜሪካ ብትዊተር ኣብ ዘርግሖ ሓበሬታ ኣመልኪቱ ኣሜሪካ ነታ ልዕሊ 20 ዓመታት እገዳ ኣፅዋር ዝተገብረላ ሶማል ብወግዒ ወተሃደራዊ ንዋት ክትሕገዝ እዚ ናይ ፈለማዮ ሰራዊት ሶማል ኣብ ሓያሎ ከባቢታት ሃገር ኣንጻል ኣልሸባብ መጥቃዕትታት ኣብ መክያድ ይርከብ ድሕሪ ዝተኻየደሉ ናይ ልዕሊ 4 ዋርሕ ጽዑቕ መጥቃዕትታት ተቆጻጺርዎ ካብ ፀንሐ ሓያሎ ከባቢ ዝሰሓበ ኣልሸባብ መጀመርያ እዋኑ ምስ መንግስቲ ዘተኸካይድ ከም ዝደሊ መንግስቲ ሶማል ኣብ ሳልስቲ ሓቢሩ ሶማል ኣብዚ ዓመት እዚ ካብ ኣልሸባብ ሓረ ከም እትኸውን ፕሬዚደንት ሓሰን ሼክ ማሕሙድ ዘለዎ እምነት ገሊጹሎ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ሓደ ካብ ዕሉላት ኣሰጋገርቲ ደቂ ሰብ ተባሂሉ ዝተኸሰሰ ብወሊድ ዝፍለጥ ኤርትራዊ ጎይቶም ተወልደ ኣብ ጥቅምቲ 2022 ካብ ቤት ማእሰርቲ ኢትዮጵያ ናብ ኔዘርላንድስ ድሕሪ ምስግጋሩ ንመጀመርያ እዋኑ ብ11 ጥሪ ኣብ ቤት ፍርዲ ቀሪቡ ንሱ ኣብቲ ኣብ ከተማ ዝወል ኣብ ዝርከብ ቤት ፍርዲ ብኣኽባር ሕጊ ኔዘርላንድስ ተኸሲሱ ኣብ ዝቐረበሉ ጠበቑ መንነት ተጋጊኹም ክብል ስለ ዝመጎተ ቤት ፍርዲ መስርሕ ክቕጽል ከም ዘይከኣለ ተሓቢሩ ምፅራይ መንነት ክሳብ ዝካየደሉ ድማ መስርሕ እቲ ቤት ፍርዲ ክሳብ 6 ሚያዝያ ተሰጋጊሩሎ ኣኽባር ሕጊ ኔዘርላንድስ ጎኒ ጎንቲ ናይ ተወልደ ጉዳይ ኣብ 1 ዓመት ኣብ ሱዳን ብምትሕባር ሕቡራት ኢማራት ዓረብ ዝተታሕዘ ኪዳነ ዘካርያስ ተባህለ ዕሉል ኣሰጋጋሪ ደቂ ሰብ ተባሂሉ ዝተጠርጠረ ካልእ ኤርትራዊ እውን ኣብቲ ቤት ፍርዲ ክቐርብ ጻዕርታት የካይድ ከም ዘሎ ኣገልግሎት ዜና ፈረንሳ ሓቢሩ ኪዳነ ኣብ ሱዳን ድሕሪ ምትሓዙ ብጉዳይ ዘይሕጋዊ ምስጋር ገንዘብ ተኸሲሱ ኣብ ሕቡራት ኢማራት ዓረብ ተኣሲሩ ከም ዘሎ ይጥቀስ ኪዳነን ተወልደን ዝተባህሉ ዞም ክልተ ጥርጡራት ብዘይሕጋዊ ምስጋር ደቂ ሰብ ምጭዋይ ጾታዊ ዓመፅ ኣብ ልዕሊ ደቂ ኣንስትዮን ካልእ ገበናትን ተኸሲሶም ብኢንተርፖል ክህደኑ ጸንሕዮም ወዲ 38 ዓመት ምዃኑ ዝተጠቕሰ ተወልደ ኣብ 2014 ክሳብ 2020 ፈጺሞ ብዝተባህለ ገበናት ኣብ ኢትዮጵያ ድሕሪ ምትሓዙ ን18 ዓመታት ክእሰር ተፈሪዱ እኳ እንተነበረ ድሒሩ ግና ናብ ኔዘርላንድስ ተሰጋጊሩ ኣብ ተመሳሳሊ ክሊ ዕድመ ዝርከብ ኪዳነ እውን ብተመሳሳሊ ክሲ ኣብ 2019 ኣብ ኢትዮጵያ ተታሒዙ እኳ እንተነበረ ኣብ ለካቲት 2021 ካብ ማእሰር ተሃዲሙ ተሰዊሩ ድሕሪ ምጽናሕ ኣብ ባሕቲ ጥሪ 2023 ብምትሕባር ሓይልታት ጸጥታ ሱዳንን ሕቡራት ኢማራት ዓረብን ኣብ ካርቱም ተታሒዙ ንነዊሕ ዓመታት ብዘይሕጋዊ ምስጋር ደቂ ሰብ ተኸሲሱ ክህደን ጸንሐ ጆን ሃብተ ዝተባህለ ካልእ ኤርትራዊ ድማ ኣብ ዝሓለፈ ዓመት ኣብ ኬንያ ተታሒዙ ናብ ኔዘርላንድስ ከም ዝተሰጋገረ ጸብጻብ ኢንተርፖል የመልክት ኢጣልያን ብሪጣንያን ምስ ሱዳን ብምትሕባር ብስምቲ ዕሉል ኣሰጋጋሪ ደቂ ሰብ ምዃኑ ዝጥቀስ መድሃኔ ሕደጎ ዝተባህለ ኤርትራዊ ብጉጉይ መንነት መድሃኔ ተስፋ ማርያም ንዝተባህለ ተራ ስደተኛ ኣብ ጉንበት 2016 ካብ ካርቱም ኣሲረን ናብ ሲቺልያ ከም ዘሰጋገሮ ኣይርሳዕን መድሃኔ ሕደጎ በቲ ኣብ ጥቅምቲ 2013 ህይወት ልዕሊ 360 ኤርትራውያን ዘህለቐ ሓደጋ ባሕሪ ላምፔዱሳን ካልእ ገበናት ዘይሕጋዊ ምስጋር ደቂ ሰብን ተኸሲሱ ክሳብ ዝእዋን እዚ ካብ ዝህደኑ ዘለው ጥርጡራት እዩ ሓይልታት ትግራይ ዓጢቖም ወጸንሑ ከበድቲ ብረታት ንሰራዊት ፈደራላዊ መንግስቲ ኢትዮጵያ ከም ዘረከቡ ክልቲኦም ወገናት ገሊጾም ኣብቲ ካብ 11 ጥሪ ጀሚሩ ዝተኻየደ ናይ ምርኻብ ስነ ስርዓት ኣዘዝ ሰራዊት ሓይልታት ትግራይን መንግስቲ ኢትዮጵያን ከምኡ ድማ ንትግባረ ዕጥቂ ምፍታሕ ዝከታተል ብሕብረት ኣፍሪቃ ዝቆመ ወተሃደራዊ ጉጅለ ተረኺቦም ኣብቲ ናይ ምርኻብ ስነ ስርዓት ብሓይልታት ትግራይ ክውነና ጸንሓ 10 ታንክታትን ብርክት ዝበለ መዳፋዕትን ናብ ኢድ ሰራዊት ኢትዮጵያ ኣትሎ እዚ ብከበድቲ ብረታት ጀመረ ዕጥቂ ናይ ምፍታሕ ስጉምቲ ኣብ ልዕልቲ ኣብ 2 ሕዳር 2022 ኣብ ደቡብ ኣፍሪቃ ከተማ ፕሪቶሪያ ዝተበጽሐ ሰምዕ ብዝያዳ ምትእማን ክፈጠርን ንፖለቲካዊ ዘተ ምቹእ ሃዋህው ከጣጥሕን ትጽቢት ይግበረሉ
እንተኾነ መንግስቲ ኢትዮጵያ ኣብ ትስምዕ ካብ ዝኣተወ መብጻዕታት ገና ዘይተተግበረ ከም ዘሎ ዝወቕሱ ሰበስልጣን ትግራይ ከም ቀዳማይ ነጥቢ ዘምጽዎ ምስሓብ ሰራዊት ኤርትራን ሚሊሻታት ኣምሓራን ካብ ተኽልል እዩ። ሓይልታት ትግራይ ዕጥቆም ፈቲሖም ናብ ፖለቲካዊ ዘተ ኣብ ዝተጋገርሉ እዋን ኤርትራ ትኹን ካልኦት ካብቲ ክልል ክወፁ ምዃኖም መንግስቲ ኢትዮጵያ ብመንገዲ ኣማኻሪ ቀዳማይ ሚኒስተር ኣብ ጉዳያት ጸጥታ ኣምባሳደር ሬድዋን ሁሴን ምግላጹ ይዝከር። ቻይና ኣብ ጅቡቲ ማእከል መወንጨፊ ሮኬታትን ሳተላይታትን ናብ ህዋ ክታንጽ እያ። እዚ ኣስታት $1 ቢልዮን ተገሚት ዘሎ ፕሮጀክት ኣብ መንጎ መንግስታት ቻይናን ጅቡትን ብዝተበጽሐ ስምዕ ኮይኑ ሆንግ ኮንግ ኤሮስፔስ ብዝተባለ ኩባንያ ከነጽዩ። እቲ ፕሮጀክት ኦባክ ካብ ዝተባለ ዞባ ጅቡቲ ምህናጽ ወደብን ጽርግያታትን ከም ዘጠቓልል ፕረዚደንት እስማኤል ኦመር ገሌ ብትሽዓተ ጥሪ ብትዊተር ኣብ ዘመሓላለፎ መልእኽቲ ገሊጹ። ጅቡቲ ኣብ ቴክኖሎጂን ጸዓትን ዘተኮረ ናይ ምዕባለ ፕሮጀክታት ምስታፋ ሓበን ይስማዓኒ ዝበለት ፕረዚደንት ኣብ መጀመርያ 2027 ክዛዘም ትጽቢት ከም ዘሎ ኣተንቢዩ። እቲ ፕረዚደንት ብዝሃቦ ሓበሬታ መሰረት እቲ ብኩባንያ ሆንግ ኮንግ ኤሮስፔስ ዝውነን ፕሮጀክት ድሕሪ 30 ዓመታት ናብ ጅቡቲ ክሰጋገር እዩ። ብርባዕተ ጥሪ ናብ ጅቡቲ ምብጻሕ ዘካየደ ብፕረዚደንት ናይቲ ኩባንያ ኣላን ፈንግ ዝምራሕ ልኡኽ ምስ ፕረዚደንት ገለን ሰበስልጣን መንግስትን ድሕሪ ምረኻብዩ እቲ ስምዕ ተበጺሑ። እቲ ኩባንያ ኣብ ምህናጽ ሳተላይት መኽዛን ካብ ሳተላይት ዝተላእካ ሓበሬታን መዚ ቴክኖሎጂ ዝተተሓዘ ንጥፈታትን ዘካይደሉ 5 ማእከላት ከም ዝውነን ይግለጽ። እዚ ኣብ ጅቡቲ ካህንጾ መዲቡ ዘሎ ማእከል መወንጨፊ ሳተላይትን ሮኬታትን ኣብ ኣፍሪቃ ናይ ፈለማ ክኸውን እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት መንእሰይ ኤርትራዊት ተምሃሪት ዩኒቨርሲቲ ቴኔሲ ሊድያ ገብረየሱስ ኣብ ጉዳይ ምኽሳዕ ደቂ ኣንስትዮ ተወኪሩ ኣብ ዝተኻየደ ውድድር ሓፂር መጽናዕታዊ ጽሑፍ ምዕዋታ መርበብ ሓበሬታ ናይቲ ዩኒቨርሲቲ ብ11 ጥሪ ኣብ ዘርግሖ ጸብጻብ ኣፍሊጡ። ተምሃሪ ስነ ፍልጠት ፋርማሲ ዝኾነት ሊድያ ኣብ መጽናዕቲ ኣብ ምኽሳዕ ልዕሊ ዕድመ ደቂ ኣንስትዮ ብምትኳር ኣብ መንጎ ተምሃሮ መጽናዕታዊ ዶክትሬት ማለት ፒኤችዲን ማስተርስን ኣብ ዝተኻየደ ኣብ 3 ደቂቕ ዝቐርብ መጽናዕታዊ ጽሑፍ ተወዳዲራ ተዓዊታ። ኣብ ርእሲ እዚ ንሳ ብህዝቢ ኣብ ዝተዋህበ ናይ ድምፂ ድጋፍን ቀዳማይ ደረጃ ሒዛ። ብመሰረት መረብ ሓበሬታ ሊድያ ኣብ 2021 ካብ ኤርትራ ንትምህርቲ ናብ ሕቡራት መንግስታት ኣሜሪካ ኣምሪሓ። እታ ተምሃሪት ካልኣይ ዓመት ዝኾነት መንእሰይ ብዘቕረበቶ ሓፂር መጽናዕታዊ ጽሑፍ ምስ ተዓወተት ኣብ ዝሃበቶ ርእይቶ ምኽሳዕ ብዝምልከት ዝካየዱ መጽናዕታት ብዝያዳ ኣብ ደቂ ተባዕትዮም ዘተኩሩ ድሕሪ ምባል እዚ ድማ ንኹነታት ጥዕና ደቂ ኣንስትዮ ከም ዘይሕግዘን ኣብ ደቂ ኣንስትዮ ዘድሃበ መጽናዕቲ ክህሉ ከም ዝግባእን ኣስሚራትሉ። ደቂ ኣንስትዮ ድሕሪ ምንጻፍ ጽግያት ወይ ሞኖፖስ ኣብ ዘሎ ግዜ ዘጋጥመን ምኽሳዕ ንሕማማት ልብን ጸቕጢ ደምን ዘቃልዐን እኳ እንተኾነ ምስ ደቂ ተባዕትዮ ኣብ ግምት ብምእታው ግና ትሑት ግምት ተዋሂብዎን ምጽንሑ ኣገንዚባ። ሚኒስትራት ጉዳያት ወጻኢ ፈረንሳን ጀርመንን ኣብ መንጎ መንግስቲ ኢትዮጵያን ህወሓትን ዝተበጽሐ ስምምዕ ሰላም ዘለውን ደገፍ ንምግላጽ ብሓሙስ 12 ጥሪ ናብ ኣዲስ ኣበባ ኣትየን። እተን ሚኒስትራት ኣብቲ ሃገር ኣብ ዝጸንሓሉ 2 መዓልትታት ምስ ቀዳማይ ሚኒስትር አብይ ኣሕመድ ሰበስልጣን መንግስትን ወከልቲ ኣብ ሓሰት ዝስምዕ ምስ ዝኾነ ሕብረት ኣፍሪቃን ክመያየጣየን። ሚኒስተር ጉዳያት ወጻኢ ፈረንሳ ካትሪን ካሎነን ጀርመናዊት መዘናኣ ኣናሌና ቦርቦክን ናብ ኣዲስ ኣበባ ዘምርሓ ሓደ መዓልቲ ድሕሪ ምርኽኻብ ኣብ ትሕቲ ሓይልታት ትግራይ ጸንሐ ከበድቲ ጽዋር ናብ ሰራዊት መንግስቲ ኢትዮጵያ እዩ። ሚኒስተር ካትሪን ካሎና ቅድሚ ናብ ኣዲስ ኣበባ ምብጋሳ ኣብ ፓሪስ ኣብ ዝሃበቶ መግለጺ ዕላማት ዑደት ስምምዕ ሰላም ንምድጋፍን ብኩናት ንዝዓነወ ኣብ ዳግመ ህንጻ ክግበር ብዛዕባ ዝኽእል ምትሕግጋዝ ንምዝታይን ምዃኑ ኣስሚራትሉ። መንግስቲ ኢትዮጵያን ሓይልታት ትግራይን ምቁራጽ ተኽሲ ብምክያድ ጸገማቶም ፖለቲካዊ ዘተኸፈትሑን ህጹጽ ሰብኣዊ ረድኤት ብዘይ ዕንቅፋት ናብ ህዝቢ ክባጽሓን ብምጥላብ ኣብ ልዕሊ ኢትዮጵያ ጽቕጢ ክገብር ዝጸንሐ ሕብረት ኤውሮጳ ድሕሪ ዑደት ዘን 2 ሚኒስትራት ነዚ ዝሓለፈ 2 ዓመታት ኣብቲ ሃገር ክኽተሎ ዝጸንሐ ፖሊሲ ክቕይር ከም ዝኽእል ተንተንቲ ይእምቱ። ፈረንሳ ምስቲ ሃገር ከቲማቶ ዝነበረት ምህናጽ ሓይል ባሕርን ምምዕባል ሓይል ኣየርን ኢትዮጵያ ዝርከቦ ሓያሎ ወተሃደራዊ ስምምዓት ምስ ምጅማር ኩናት ሰሜን ኢትዮጵያ ደው ከም ዘበለቶ ይዝከር። ሕብረት ኤውሮጳ ብወገኑ ዓመታዊ ንመንግስቲ ኢትዮጵያ ዝህቦ ዝነበረ 100 ሚልዮናት ዩሮ ፊናንሳዊ ሓገዝ ኣደስኪልዎ ይጸኒሑ። ኣብ ሓለዋ ክልማያት ቀይሕ ባሕርን ወሽመጥ ዓደንን ተዋፊሩ ዝርከብ ሓይል ባሕሪ ኣሜሪካ ካብ ኢራን ተላኢኹ ናብ የመን ዝቕንዕ ዝነበረ እዩ ዝበሎ 2116 ጠበናጆ ከም ዝሓዘ ኣፍሊጡ።
እቲ ኣብ ናይ ገፈፍቲ ዓሳ ንእሽቶ ጃልባ ተጻዒኑ ናብ የመን ዝቕንዕ ዝነበረ ጠበናጁ USS ቺኑክ ብዝተባሃለት ኣብ ሓለዋ ባሕሪ ዝነበረት መርከብ ሓይሊ ባሕሪ ኣሜሪካ ብ9 ጥሪ ኣብ ወሽመጥ ዖማን ከም ዝተታሕዘ ንኣዛዚ ማእከላይ እዝ ሰራዊት ኣሜሪካ ጀነራል ኤሪክ ኩሪላ ብምጥቃስ CNN ሓቢሩ። ኢራን ብዘይሕጋዊ መንገዲ ትልእኮ ዘላ ጽዋር ኣብቲ ዞባ ዘይምርጋ ይፈጥር ኣሎ ክብል እቲ ጀነራል ወቒሱ። ኣብ ዝሓለፈ ወርሒ ሕዳር ካብ ኢራን ናብ የመን ዝተላእከየ ዝተባሃለ ሮኬታት ንምስራሕ ዘኽእል ኣስታት 7 ቶን ተባርዕ ባእታ ኣብቲ ክልማይ ብኣሜሪካ ከም ዝተታሕዘ ኣይርስዕን። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።